ተቓላሳይ ውፉይ ናብ መድረኽ። ምሳኹም ኮይኑ እቲ ወዲ ኣኮሎግዛይ ስለ ተቃለሰስ ዓጋመ እንዳበልኩም ተናሽዎ። ጥጥቖ ተቐይርካ ኣብ ቁራዕ ናይ ኣውራጃ ተሰኽቲትካ እንዳበሰልካ ንባዕልኻ ተበቲንካስ መርገጺኻ መርገጺየይ መሬት እዩ። ተጋሩ ካባኹም ካብዞም ብርጌድ ንሓመዱ ትበሃሉ ንሶም ጀጋኑ ብሃገሮም ድሓሙ። መንነት ትግራዋይ ዜግነት ናይ ኤርትራ ከምኡ ዝብሉ እኮ ኣለዉ፣ ከም በዓል ጃይ ስቱድዮ ገለ ኣብዚ ዲስኩስ። ትግራዋይ ክቃለስ ከሎ እኮ በርጌድ ንሓመዱ ኣሚኑ ኣይኮነን እኮ ተቃሊሱ፣ ነብሱ ኣሚኑ እኮ እዩ ተቃሊሱ። ዝምራሕ ዘየለ ዶ ትመርሕ ኢኻ? ዝምራሕ ዘየለ ኣይትመርሕን እዩ። ሃገረ ትግራይ ኢልካ ተእዊ ሓግዙኒ ትብለኒ፣ እንታይ ክሕግዘካ? ሃየ ውጻእያ ባዕልኻ። ስጋየይን ቆርበተይን ኤርትራዊ ስለ ዝኾነ፣ ካብ ሓመድ ኤርትራ ስለ ተፈጥረ። ክሳብ እታ 91 ኤርትራ ዝበሃል ሃገር እንተዘይነይራ፣ ነታ ኤርትራ ዝበሃል ዝሰርሕዋ እቶም ህዝባዊ ግንባር እዮም። ኣነ ንሱ እዩ ታሪኸይ፣ ካልእ ዝፈልጦ የብለይን። ስዉእ ብጻይ መለስ፣ ንዋጋእ ኢና ኣይንዋጋእን ዝበሃል እልኪ። መለስ ኲናት ንግበር ኣይንግበር ኣይተጠርነፈን። ካብ ዶክተር ደብረጽዮን ዘይሕሽ መራሒ የለን። ኢኖቬቲቭ ዝኾነ ማይንድ እናሃለወ ብፖለቲካዊ ሎያሊቲ ምኽንያት ኮፍ ኢሎም። ናይ ሓደ ፓርቲ መንግስቲ ብምቋም ጥራሕ ዘይኮነስ ናይ ኩሉ ህዝቢ መንግስቲ ብምቋም። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ሓደሽቲ ኢኹም ነዚ ቻነል እዚ ሳብስክራይብ ምግባር ባራት ኮንኩም ድማ ከምቲ ዝተለመደ እቶም ሃነፅቲ ዝኾኑ ርእይቶታትኩም ገዲፍኩምለይ ክትከዱ እየ ዝምሕፀነኩም። እንሆን ሎማዓንቲ ድማ ከምቲ ልሙድ ብሓዱሽ ቪድዮ ኢና ተራኺብና ዘለና። ስለዚ ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ እውን ሸረ ፈለው ኢልኩም ነዞም ፕሮግራማት ስለ ትኸዱ ኣዝየ ኣዝየ እየ ዘመስግን ማለት እዩ። ዝገርም እዩ። ንኺድ እስከ። ቅንዕና ይብልኩምን፣ ቅንዕና ይብልኩምን። ምሳኹም ኮይኑ እቲ ወዲ ሰራየ ስለ ዝተቃለሰ፣ ምሳኹም ኮይኑ እቲ ወዲ ኣኮሎግዛይ ስለ ተቃለሰስ ዓጋመ እንዳበልኩም ተናሽዎ። እንታይ ዓይነት ነውራማት ኢኹም እስኹም? እንታይ ዓይነት ስድታት ኢኹም? ብመን ክትመራሕ ኢኹም ትደልዩ ደለም? ኢሳያስ ኣፈወርቂ ባይዘወይ ሓንቲ መዓልቲ ጸሎት ከይዱ ይፈልጥን፣ ጸሎት ከይዱ ይፈልጥን፣ ወይ ወዲ ሓማሴን ኢሉ ተዛሪቡ ይፈልጥን። ያራዳ ልጅ እንድሕር ወዲ ሓማሴን ኢሉ ዝተዛረባ ዘረባ እንድሕር ኣሎ ኣምጻዮ። ክትጭፍጨፍ እንድሕር ኮይንካ ምስ ሰብካ ኢኻ ትጭፍጨፍ። እስኹም ግን ነቲ ህዝቢ መስኪናይ ምስቲ ህዝቢ ኣነሲ ብጣዕሚ እዩ ዝገርመኒ። ኣብቲ ውሽጢ ዘሎሲ ከም ሰቡ እዩ፣ ከም ካልእ ኣውራጃ እዩ። ኣብዚ ደገ ደለኹም ግን መብዛሕትኡ ግዜ ሚኪ እንድሕር ደኣ ትሰምዕዎ ኮይንኩም ምስ ተጋሩ ዝኣምነሉ ጉዳይ የብሉን። ዘይኣምነሉ ምኽንያት ያው ክኣምን ስለ ዘይተገብረ እዩ። ካብ መጀመርቱ እንዳረኣዮ ስለ ዝኽሕድ እዩ እምበር ኣብታ ዘረባ እውን ጥውይ ከብላ ኢሉ ኢሳያስ ንባዕሉ ኢሉ ጅምር ኣቢሉ ነይሩ ትግራዋይ እዩ ክብል ኢሉ ነይሩ ማለት እዩ። ዳሕራይ ከዓ ኣኳሊማቶ እታ ዘረባ ምናልባት ኩልኹም ገሚትኩማ ዝነበርኩም ስለ ትኸውን እያ። እዚኣ እኳ ግምት እያ። ገሚትና ከዓ ኣይንዛረብን ኢና። ተኾነ ግን ሞስት ፕሮባብሊ ክዛረባ ኢሉ ሒዝዋ ዝነበረ ዘረባ ዳሕራይ ከዓ ከይተምልቆ ተጠንቂቑ ኣብ ዝኾነ ናይ ጸሎት ቦታ ይኸድን ኢሉ። እንታይ ክጽልዩ ደኣ ናይ ኮሚኒስት መራሕቲ ዶ ጽልዩ ሰሚዕካ ትፈልጥ ኢኻ? ዳሕራይ ጸሎትስ እኳ ውልቃዊ ነገር እዩ። ብዝኾነ ኣብ ዝኾነ ቦታ ክትርእይዎም ኣይትኽእሉን ኢኹም ከምዚ ዓይነት ሰባት። ዝገርም እዩ። ንኺድ እስከ። ክጅመር ኤርትራ ኢልካ ኣፍካ ክትከፍት በዓል ውጩ እዮም ሰሪሖማ ንኤርትራ። እዚ ስቕ ኢልካ ብዘበነ ጥልያን ብዘበነ ገለ መለ ገለ ዝበሃል ታሪኽ ነ ፋክ ኢት። ኣነ ናይ ህዝባዊ ግንባር ታሪኽ ጥራይ እየ ዝፈልጥ። ካልእ ዝፈልጦ ታሪኽ ናይ ኤርትራ የብለይን። ክጽሕፍዎ ይኽእል እዮም፣ ዋላ ሓንቲ ንዓይ ዝጠቕመኒ የብሉን። ክሳብ እታ 91 ኤርትራ ዝበሃል ሃገር እንተዘይነይራ ነታ ኤርትራ ዝበሃል ዝሰርሕዋ እቶም ህዝባዊ ግንባር እዮም። ኣነ ንሱ እዩ ታሪኸይ፣ ካልእ ዝፈልጦ የብለይን። ሕጂ ንስኺ ታሪኽኪ ብዛዕባ ታሪኽ ህዝባዊ ግንባር እዩ። ሰብ ከዓ ዝሓለፈ እንተይፈለጠ ንዝመፅእ ዘሎ ክፈልጥ ትፅቢት ኣይግበረሉን እዩ። ንሳ ጥራሕ እንድሕር ትፈልጢ ኮይንኪ ኦፍኮርስ ንሳ ጥራሕ ትሓስቢ ትኽክል እዩ። ብዙሓት ሰባት ከዓ ናይ ባዕሎም ዝኾነ ኣመፃፅኣ ታሪኽ ኣለዎም። እታ ኣነ ዘመስገንኩኺ ግን በቃ እታ ትፈልጥያ ጥራሕ እዚኣ እየ ዝፈልጥ ኢልኪ ምዝራብኪ እዩ። ቀፅል መንእሰይ። ክረአ ኢለ ክፍቶ ኢለ ወዲ ክስቶ ስለ ዝኾንኩ ወዲ ክስታይ ዓዲ ስለ ዝኾንኩ ኣይኮንኩን ሃገረይ ሃገረይ ድብል። ሃገረይ ሃገረይ ድብል ኣነ ቀዳማይ ስጋየይን ቆርበተይን ኤርትራዊ ስለ ዝኾነ ካብ ሓመድ ኤርትራ ስለ ተፈጥረ፣ ካልኣይ ነገር ኮላይ ጀጋኑ ኣቦታትን ኣዴታትን ስለ ዘለውና፣ ስለ ከቢድ ረዚን ታሪኽን ሓላፍነትን ስለ ደውረሱና። ካብ ሓመድን መሬትን ኤርትራ ስለ ዝተፈጠርኩ ይብል። እንተ ሞይትካ ኢኻ ምናልባት ንስኻ ሓመድን መሬትን ኤርትራ ክትከውን ትኽእል እምበር፣ ሰብ ካብ መወዳእትኡ ካብ ሕቖን ኣብራኽን ኣቦኡ እዩ ዝወፅእ። ኣብራኽን ሕቖን ኣቦኡ ኸ እንታይ ከም ምዃኖም ኣይትፈልጦምን ኢኻ። ኦልሬዲ ሓመድ ድዮም ጭቃ ድዩ እሱ ንባዕሉ እዩ ዝምልከት ንፈጣሪ። ተረዲእካ ድዩ? ሕጂ ኣመና ፒውር ናሽናሊዝም ገለ ዝበሃል ሓደ ሓደ ግዘ ብዛዕባ ዓድኻ ጥራሕ ኣመና ምዝራብ ሽግር ነይርዋ ኣይፈልጥን እዩ። ኣነ ሎማ ወዲ ትግራይ እንዲ ሓቀይ ትግራይ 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 እንዳበልኩ ንየ ኸይድ ይኽእል እየ። ክኸድ ይኽእል እየ፣ ዋላ ሓደ ዝኽልክለኒ የለን። ግን ሓንቲ ነገር ይፈልጥ እየ። ንምንታይ እየ ኩሉ ግዜ ብዛዕባ ሹም ኣልዒለ ብዛዕባ ዝኾነ ነገር ተዛሪበ ዘይፈልጥ? ኤክሰሲቭ ናሽናሊዝም እንድሕር ደኣ ከይዱ ከይዱ እንተዓብዩሲ፣ ጽንፈኛ ዝኾነ ብሄራዊ ኣተሓሳስባ እንድሕር ኣልይካስ መወዳእታኻ እንታይ ዲኻ ትኸውን? ዋርሞንገሪዝም ናብ ዝበሃል ነገር ይሰጋገር። ዋርሞንገሪዝም ማለት ከኣ እንታይ ማለት መሲልኩም? ዝኾነ ነገር ሲ ወይ ከኣ ዝኾነ ጸገም ብኹናትን ወረ ኹናት እንዳገበርኩ እየ ክፈትሖ ናብ ዝብል፣ ኣነ እቲ ዝሓየልኩ፣ ኣነ እቲ ዝበርታዕኩ፣ ኣነ እቲ ኣነ፣ በቃ መወዳእታኻ ኣነ። ከምዚ ዓይነት ኣተሓሳስባ ክህልወና የብሉን። ኣመና ጽንፈኛታት ኢና ንኸውን። እስኪ ሜሮን። ነጽር ትብለኒ፣ ታንኪ ትርገጽካ። ኣብ ኣውራጃ እንዲኻ ተጠጢቕካ ዘለኻ፣ ጥጡቕ። ጥጡቖ ተቐይርካ ኣብ ቁራዕ ናይ ኣውራጃ ተሰኽቲትካ እንዳበሰልካ ንባዕልኻ ተበቲንካስ መርገጺኻ። መርገጺየይ መሬት እዩ። መርገጺ ዝፈለጥኩም እኳ ኢኹም መርገጺ እግሪ ከሊእኩምና። ኣንታ ዘይትገድፍዎ እዚ ፖለቲካ ኮፍ ዘይትብሉ። ኮፍ በሉ እስኪ፣ ግደፍዎ። ዓቕምኹም እውን ኣይኮነን ነይሩ ካብ መጀመርታ። ዕድል ዘይክንገብር ናይ ኤርትራ ጉዳይ ኣባኹም ወዲቑ እምበር። ጥር ኢልካ ነታ ዘረባ ሒዝካ መጺኻስ መርገጺኻ፣ መርገጺኻ፣ መርገጺኻ። መርገጺ ኢልካ ኣብ ኣውራጃ ረጊጽካ ተሪፍካ። በቃ ናይ ህድሞ ኮንካ ተሪፍካ። ህድሞይ ገይረ፣ ህድሞይ ገይረ፣ ህድሞይ ጥራሕ እየ ሓራ ደውፅእ ድብሉና በፂሕና ሕጂ። ሕጂ እንታይ ኢኻ፣ ነየናይ መርገፂ ኢኻ ትሓተኒ ዘለኻ? ህድሞ እዩ መርገፂየይ። መረባዕ እዩ መርገፂየይ። ነጊረኩም እየ ኣነ፣ ንስኹም፣ ንስኻ፣ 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 ንስኻ። ፕሮብሌም እንተኾይኑ ጸገም፣ ንስኻ፣ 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 ንስኻ እንዳበልካ ትዛረብ። እንድሕር ሽልማት ኮይኑ፣ ኣነ፣ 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 ኣነ እንዳበልካ ትኸድ ተኾይንካ፣ ኣነነት ናብ ትዕቢት ይወስድ። ንስኻ፣ ንስኻ ዝብልካ ሓላፍነት ካብ ምውሳድ፣ ናብ ካልኦት ሰባት ሓላፍነትና ክንድርቢ ይገብር። ዝገርም እዩ። ንኺድ እስከ። ክቡር ተቓላሳይ ውፉይ ናብ መድረኽ፣ ከምኡውን ኣዝዩ ብሉጽን ሓያልን ዝኾነ ሓውና ወዲ መባእ። እቲ ዋና ሽግር ግን ናይ ደንበ ፍትሒ ዝበሃል፣ እቲ ዋና ሽግሮም እንታይ እዩ? እቲ ንእሽተለይ ጥፍኣት ኣጥፊእካ ኣለኻ። እታ ጥፍኣት ንሳ ኣብ ዝኾነ መገምገሚ ቦታ፣ መገምገሚ ረቋሒ፣ መቐየዲ ሕጊ፣ ስርዓት ዝመስል ከምዚ ሩል፣ ሬጉሌሽን ገለ ተዘለወካ፣ ብኡ መሰረት ተተጋማገምካ ዋላ ሓንቲ ሽግር የብሉን። ግን እቲ ዋና ዓብዪ ሽግርን ጥፍኣትን ኮይኑ ኣብ ማሕበራዊ ሚድያ ከም ድሌትካ ትጻረፍ ወይ ከዓ ትብል ተኾይንካ፣ ምናልባት ነቲ ኣባል እውን ኦፌንድ ክገብር ዝኽእል። ስለዚ እዚኦም ድሕር ደኣ እንዳተቐረፉ ከይዶም፣ ሕጊ ዘለዎም ሰባት፣ ልቡና ምስ ሕጊ ከዓ፣ ኣብ መብዛሕትኦም ሕገ መንግስታት ናይዚ ዓለም ድሕር ደኣ ርኢኹሞም፣ ንደያኑ ወይ ከዓ ነቶም ብይን ዝህቡ ኣካላት ወይ ከዓ ነቶም ዝፈርዱ፣ ተጸዋዕነቶም ኢሉ ነቲ ሕገ መንግስትን ንሕልንኦምን እዩ ዝብለካ። ሕልና ዝብል ዘቐመጦ ማለት እዩ፣ ክሓስቡ ምእንታን እዩ። ሶ ሕጊ ጥራሕ በይኑ እኹል ከም ዘይኮነ ዘርኢ እዩ። ዝገርም እዩ። ንኺድ እስከ። ሕጂ ትግራዊ ምስ ፈንፈነካ ካስ ገዛኻ ከፊትካስ፣ ዋ፣ ተጋሩ ከምዚ እንዲ ታሪኽኩም፣ ከምዚ እንዲ ታሪኽኩም፣ ከምዚ ጀጋኑ እዮም። ፈቲሖም ተጋሩ ካባኹም ካብዞም ብርጌድ ንሓመዱ ትበሃል፣ ንሶም ጀጋኑ ብሃገሮም ድሓሙ። ወላ ምቅዋም መጺኡ፣ ብሃገሮም ዝኾነ ነገር መጺኡ፣ መሬት ወሪዶም እንዳሰንከሉ፣ እንዳተረሸኑ፣ እንዳተሰውኡ ንሃገሮም ይሓልፉ። ብርጌድ ንሓመዱ ከ እንታይ ትገብሩ? ብዓብዪ መንግስቲ ብኢታሊ መጺእኩም ከሎ፣ ገዛኹም ተዓጺኹም በርገርኩም ትበልዑ፣ ፒሳ ኣዚዝኩም ኣብ ኦንላይን፣ ኣብ ደገ ተወጺኻ ከይረኽበካ ሓደ ኢልካ፣ ኣብ ገዛኻ ኮንካ በርገር ወይ ፒሳ ኣዚዝካ ትበልዕ። እዚ እኮ ኢኻ ትተቃዋማይ። ተጋሩ ኢና እዮም ዝብሉ እምበር ኤርትራዊ እየ ዝብል ትግራዋይ ርኢኻ ኣይትፈልጥን፣ ተረዲእካኒ? ስለዚ ኣባኻ እንድሕር ኤርትራዊ እንድሕር ደኣ ትግራዋይ እየ ይብል ሃልዩ፣ እቲ ጸገም ኣባኹም እምበር ኣባና ክኸውን ኣይክእልን እዩ። ሓጻር ትግርኛ። ስለዚ ኣሌክስ ስለ ዝተጸረፈስ ትግራይ ድዋዕ ኣቢሎምዋ ኢልካ ክትዛረብ ከለኻ፣ ንተጋሩ ድዋዕ ኣቢሎሞም ኢልካ እቲ ትግርኛ ክተባላሽዎ ከለኻ፣ እዚ ጌጋ እዩ። ነዚ ጽውጽዋ መንነት ትግራዋይ ዜግነት ናይ ኤርትራ፣ ዜግነት ናይ ኢትዮጵያ ዝብሉ፣ ተረዲኪ? ከምኡ ዝብሉ እኮ ኣለዉ፣ ከም በዓል ጀይ ስቱድዮ ገለ ኣብዚ ብስኩት። ሕጂ እኮ ሜይቢ ተጋሩ ነይሮም ዝድግፍዎም ነይሮም፣ ምስኦም ዝነበሩ። ሎምዓንቲ ገዲፎሞም እዮም እኮ። ግን ቀደም ኣብቲ ግዜ፣ እዚ 2-3 ዓመት ዝገበረ ጉዳይ እኮ። ምስኦም ዝነበሩ ተጋሩ ነይሮም። በዓል ቲምኒት እኮ ከይደን ኣብኡ ደሪፈን እየን እኮ። ጀይ ስቱድዮ እንታይ እዩ ኣተሓሳስብኡ? ናይ ጀይ ስቱድዮ ኣተሓሳስባ እኮ ሕጂ ምስ ውፉይ ዝሓስቦ ወይ ከዓ ምስ ሰልጠነ ዝሓስቦ ከም ጀይ ስቱድዮ እየ ኣነ ዝዕቅኖ። ጀይ ስቱድዮ እንታይ ይሓስብ? በቃ ናይ ጀይ ስቱድዮ ሓሳብ እንታይ እንታይ እየን እተን ሓሳባት ንሳተን ገለ እንተ ኢለ፣ ጀይ ስቱድዮ ሓንቲ ሓሳብ ኣላት። ንሳ ከዓ ከምዚ ኣግኣዝያዊ መንነት ዝበሃል ወይ ከዓ ከምዚ ግእዛዊ መንነት ማለት ኣነሲ መበቆለይስ ካብዚ እዩ ዝቕዳሕ፣ እቲ ምንጪ ትውልደይ ኢሉ እኮ ዝኣምን እምበር ኤርትራዊ ኣይኮንኩን ኢለ ዝኣምን ኣይመስለንን ኣነ። እሞ ሕጂ እኮ ማለት እዩ፣ ስምዐኒ ክነግረካ፣ ቃልሲ ትግራዋይ ክቃለስ ከሎ እኮ በርጌድ ንሓመዱ ኣሚኑ ኣይኮነን እኮ ተቃሊሱ፣ ነብሱ ኣሚኑ እኮ እዩ ተቃሊሱ። 44 ነጥቢ። ንሳቶም እኮ ሜይቢ ድምፂ ኮይኖም ክኾኑ ይኽእሉ እዮም። ዝኾነ ነገር ሓጊዞም፣ ብገንዘብ ሓጊዞም ክኾኑ ይኽእሉ እዮም እምበር፣ ኣብታ ጦርነት እኮ ሓደ ኤርትራዊ በርጌድ ንሓመዱ እኮ ከይዱ ኣይኮነን ተዋጊኡሉ። ተረዲካኒ? ግንባሩን ንጥይት ሂቡ ዝተዋግአ እኮ ትግራዋይ እምበር በርጌድ ንሓመዱ። ግን እቲ ሕጂ ኤርትራ ትበሃል ዘላ መሬት ካብ ምንታይ መፂኣ ኢሉ ንድሓር ትሬስ ገይሩ ንምንታይ ካብኡ ክቕዳሕ ደልዩ እንተኢልካ ሰብ መበገሲ ክህልዎ እቲ ንቡር እዩ። ከምዚ ሰብ ቴክኖሎጂ ምዕባለ ኩሉ ኣብዚ መሬት እዚ ዲስቲንግዊሽ ክገብረካ ኣይክእልን፣ ክፈላልየካ ኣይክእልን። ኣነ ብዛዕባ ብሳምሰንግ ስማርትፎን ኮርያ ወይ ብምህርቲ ደረጃ ወይ ከዓ ኣብኣ ስለ ዝስራሕ እንተኮይኑ ተፈላለየ እምበር ምስ ሓደ ኮርያዊ ምናልባት እንድሕር ክልተና ሳምሰንግ ሒዝና በዚ ኣይተፈላለናን ዘለና። ስለዚ ሰብ ዩኒክ ዝገብሮ ነገር እዩ እንዳጠሓሰ ዝኸይድ። ኣብዚ ዓለም እዚ ከዓ ብምልአን ተን ሰልጢነን ዝበሃላ ዘሎ ሃገራት ናብ ታሪክ ዝጓየያሉ ምክንያት ካብ ታሪክ ዝበልዕኦ ምሳሕን ድራርን ጥራሕ ነይርዎን ስለ ዝኾነ ወይ ከዓ ካብኦም ጥየን ከይደን ተመሊሰን ሲ ታይም ንድሓር እንታይ ዝበሃል ገይረን መሊሰን ከድሕንኦ ዝኽእላ ጥፍኣት ነይሩ ዘይኮነ፣ እቲ ዋና ፀገሙ ብቴክኖሎጂ ብምዕባለ ኩለን እተን ዓለማት ሓንቲ እየን መሲለን ዝረኣያ። ዝገርም እዩ። ንኺድ እስከ። እሺ። ሓቂ ምዝራብ፣ እዚ ደንበ ተቃውሞ፣ እዚ ብደገ ዘሎ ናይ ተቃውሞ ንጥፈታት ንክትሕወሶን ንክትሰርሓሉ ውሽጢ ኮንካን ዘተባብዕ ኣይኮነን። ኣነ የብለይን ከምኡ ዓይነት ሸውሃተይ ተዓፂ። ባእሲ፣ ቆይቁ፣ ምስሓባት ንቡር እዩ ኣብ ውሽጥኻ ክህሉ። ግን እቲ ዝዓበየ ዕላማ ምርኣይ እዩ። እቲ ኢሳያስ በይኑ ስለ ዝኾነ ይጥፊእዋ ዘሎ። ኢሳያስ ብባህርያቱ ከምኡ እዩ ዝብሉ ብዙሓት እዮም። ከምኡ ነይሩ እንተዝኸውን ኢሳያስ ኣብ ናፅነት መብፅሓ ዶ ኢሳያስ በይኑ? ሕጂ ከዓስ ትፅቢትና ከምኡ ኢሎም እንዲዮም። ቀደም 2001 እኮ ከምኡ ብሉኒ ነይሮም። ናይ ንስኻ ከምዚ ክትገብር ኣለካ፣ ክትመርሕ ኣለካ፣ ክትፈጥር ኣለካ ዝበሃል እኮ ብዙሕ ነይሩ። ዝምራሕ ዘየለ ዶ ትመርሕ ኢኻ? ዝምራሕ ዘየለ ኣይትመርሕን እዩ። መን እዩ ዝምራሕ? ሕጂ እዞም ሰብኣይ ዝበልዎ ዝምራሕ ዘየለ ዶ ትመርሕ ኢኻ እዩ። በቃ ሕጂ እቲ ነውግዖ ዝፀናሕና ወግዒ ኣጠቕልል ኣቢሎም ማለት ዓብዪ እኮ ሓቂ እዩ። በቃ ከምዚ መዛዘሚ መኸንበቲ ናይ ሓደ ጉዳይ ኢልና ክንገልፆ ማለት እዩ። ሰይ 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 ዝገርም እዩ። ንኺድ እስከ። ኣነ ጅግና እየ ወዲ ነገስታት ትብለኒ፣ ሃገር ደይፈጠርካስ ንዓይ ከምኡ ትብለኒ? ናትካ ሃገር ዘይትፈጥር ጅግና ተኾንካ ከም ኤርትራዊ ሲ ንሕና እኮ 3 ሚልዮን ኢና ተነፂልና። 7 ሚልዮን ኮለኻ ንስኻ ግን ኢትዮጵያ ምልእቲ ሒዝካያ ኮለኻ ሃገር ኣይፈፀምካን። ንሕና 3 ሚልዮን ነርና ሃገር ክንፍለ ኮለና። ሚልዮን ኢኻ ነርካ፣ ሕጂ 3 ሚልዮን ዘሎ በር 10 ሚልዮን። ተጋጊኻ፣ 3 ሚልዮን ኢና ነርና ንሕና ሃገር ክንፍለ ኮለና። ኣብ ውሽጢ 3 ሚልዮን ንሕና ከምዚ ኢልና ሃገር ክንፍለ ኮለና ዓለም ተደንቕ። ንስኻ ግን 7 ሚልዮን 6 ሚልዮን ነርካ ሃገር ደይፈለኻ ሽዑ ኢትዮጵያ ተቋፃፂርካ ኮለኻስ እንታይ ግበረኒ ትብለኒ ኣለኻ? ሕጂ ሃገረ ትግራይ ኢልካ ተእዋ ሓግዙኒ ትብለኒ፣ እንታይ ክሕግዘካ? ሃየ ውፃእ እያ ባዕልኻ። እንታይ ግበር ትብለኒ ኣለኻ ንዓይ? ወሓለ ዝኾነ መንእሰይ እዩ ዝኾነ ትኽክል ኢኻ። ኣነ ኣብቲ ዘረባ እዚ ምንም ተቃውሞ ዝበሃል ነገር የብለይን፣ ምክንያቱ ሓቁ ስለ ዝኾነ። እንታይ ትብሎ ኣለኻ ከይድካ እዩ እንታይ ግበረኒ ሓግዘኒ እንተኮይኑ እውን ምስ ሓገዘኩም ኣይትፃረፉ ኢለኩም እየ ኣነ። ሕጂ ኣብ ናይ ተጋሩ ዘሎ ብዙሕ ግዜ ዝረኣኽዎ እኮ ሓግዙና ከምዚ ድምፂ ክኾነ ኣለዎ ድምፂ ነቶም ድምፂ ዝኾኑ ዳሕራይ ከዓ እዚኦም ንፖለቲካዊ ጥቕሞም ክብሉ እዮም ሓጊዞም ትብልዎም መይስኩም እንደገና ነቶም ሓደ ሓደ ናይ ብርጌድ ንሓመዱ ጥርጥር ኢሎም ሓጊዞም ዝነበሩ ብኣካል ተሳቲፎም ኣለዉ እዮም። ብኣካል ዝተሳተፉ ብገንዘብ ካ ማለያ የብሉን፣ ጥርጥር ዝበለ ኣይኮነን። ብሰላማዊ ሰልፊ ብገለ በቃ ኩሉ ከም ዘለዎ እዩ ነይሩ። ሕጂ ነዚኦም መን ሓግዙና ኢልኩም ንድሓር መሊስካ ማለት እዩ። ሕጂ ኸ ሓቁ እንድዩ እንታይ ኮይኑ ዘናደካ? እንታይ ዘናደካ ኣለዎ ድዩ? ሓቁ እኮ እዩ በቃ እዚኣ ተወዲኣ እያ። ድሕሪ ኣይደልን ትብል ኮይንካ ኣይደልን እዩ። ፈልጦ እንዲኹም ኣብ ናይ ኤርትራ ጦርነት ስውእ ብጻይ መለስ ንዋጋእ ኢና ኣይንዋጋእን ዝበሃለሉ ግዜ ኣይንዋጋእን ኢሉ። እቲ ዝበዝሐ ከ እንታይ ኢሉ? ንዋጋእ። በቃ ተጠርነፈ። መለስ ኩናት ንግበር ኣይንግበር ኣይተጠርነፈን። ናይ ዝቐረበ ናይ ሰላም ሓሳብ የዋፀና ዶ ይዋፀና ነብ ዝብል እዩ ኣፈላላይ ፈጢሩ። ዘይኮነ ኣብነት ሕዚ እውን ይጥቀስ ኣሎ። ኣይንዋጋእን ኢሉ ክብርና ኣሕሊፍና ንሃብ ዝበለሉ ግዜ የለን። ሕዚ ገልቢጥካ ኣምፂኻስ ውግእ ንግበር ኣይንግበር ከም ዝነበረ ትቮት እሞ መለስ ተጠርኒፉ ከም ዝኸደ ኖ። ኣብዚ ጉዳይ እዚ ከዓ ከምዚ ትሪእዎ ዘለኹም ለምቅነ ማለት እዩ ሓሲኻ ኣይኮነን ገለብ ዝበሃል እዩ። ፊት ንፊት እንታይ እዩ ዝበሃል ከምዚ ሊደርስ ባትል ዝበሃል ነገር ክንፈጥር ኢና እሞ ኣብኡ መፂኦም ክዘራረቡ እንተዝኽእሉ ነይሮም ምሰማዕናዮም ነርና ንኩሎም። እስኪ ይቐፅል። ካብ ደብረፅዮን ዘይሕሽ ፍጥረት የለን፣ ብሱር የለን። ካብ ዶክተር ደብረፅዮን ዘይሕሽ መራሒ የለን። ካብቶም ኣብኡ ዝኒሄው ማእኸላይ ኮሚቴ ካብ መንገዲ ሰብሲብና እንተነምፅእ ብብዙሕ መንገዲ ይሕሹ። ንኩናት ምድላው እኮ መራሒ ምዃን እኮ እዩ ዘድልዮ። ዝገርም እዩ። ንኺድ እስከ። እቲ ናጋ ወለዶ ወራሲ ዝኾነ ኢኖቬቲቭ ዝኾነ ማይንድ እናሃለወ ብፖለቲካዊ ሎያሊቲ ምኽንያት ኮፍ ኢሎም ምግቢ እንታይ ሽም ዝኽፈሎም ሰባት ኣለዉ። ኣብ ፕሬዚደንት ቤት ፅሕፈት ሲ 16 ኣማኻሪ ብዓሰርታት ዝቁፀሩ ለይፍለጡ፣ I mean፣ 16 ምክትል ፕሬዚዳንት ብሓምሳታት ዝቁፀሩ ለይፍለጡ ኣማኽርቲ ተጠፍጢፎም እንታይ እዮም ዝገብሩ ኣለዉ? እንታይ እዮም ዝገብሩ ኣለዉ? 16 ኣማኸርቲ። እቶም መራሕቲ ጠቕላልኦም ክንደይ እዮም እኒኦ? እቶም ቋሚ ኮሚቴ ገለገለ ዝበሃሉ፣ እቶም ዋና ወሰንቲ ዶ፣ እቶም ኣብ ላዕሊ ዝርከቡ? ናይ ኣታ ኢና ንገብሮ። ብዝኾነ በቃ ኩሉ መርሓ እዩ ደሞ ይተብለና እንዳ። እቲ ሽግር እኮ እዩ ተፈጢሩ ዝኒሄ። ካብ መበገሲኡ ፖለቲካል ሎያሊቲ ዝበሃል ዘሎ ከምቲ ንሱ ዝበሎ፣ ስኢልካ ደስ ስለ ዝበለካ ጥራሕ በቃ ኣብቲ ወንበር እንድሕር ተቐሚጥካ ዝበሃል ስምዒት ክተርፍ እዩ ዘሎ። በቃ እቲ ወንበርስ በቃ ጭቕጭቕን ተዓብን ከም ዘሎ ኢኻ ክትፈልጥ ዝግበእካ። ብድሕሪኡ በቃ ትገድፎ ኣለካ፣ ናብ ስራሕኻ ትኸይድ። ዝገርም እዩ። ንኺድ እስከ። ሓቋፋይ ዝኾነ፣ መሳተፋይ ዝኾነ፣ ናይ ትግራዋይ ዓቕሚ ብምሉእ ክጥቀም ዝኽእል ናይ ፖለቲካዊ ምሕደራ ስርዓት ክነምፅእ ግድን ይብል ኣሎ። ከምዚ ቅድሚ ሕዚ ዝነበረ ሓደ ፓርቲ ጥራሕ ሙሉእ ብምሉእ ዝብሕቶ ናይ ሓደ ፓርቲ መንግስቲ ብምቋም ጥራሕ ዘይኮነስ፣ ናይ ኩሉ ህዝቢ መንግስቲ ብምቋም ፀገማትና ንምፍታሕ ንግደደሉ ኩነታት ከም ዘሎ ብግልፂ የርኢ ኣሎ። ከምኣ ኢሉ እንተተዛሪቡ፣ መብዛሕትኦም እዞም ስርናይ ዝቕበሉ ዝነበሩ፣ ኣብ ካድረነት ፖዚሽን ዝነበሩ፣ ሓንቲ ታሴራ ወይ ከዓ መታወቂያ ክትዕደል ተባሂልካሲ፣ መወዳእታኻ ማለት እዩ፣ መለለይ መንነት ካርድኻ ንኽትቅበል 3 ወርሒ ዘመላልሱኻ ዝነበሩ ሰባት፣ እዞም ሰባት እዚኣቶም ከምዚ ዓይነት ዘረባ ኣይደልዩን እዮም። እንታይ እዮም ዝደልዩ ንሳቶም? ኦሬዲ ንዕኦም ሓቅኹም፣ ንስኻትኩም እቶም ካብ ዓለም ዝሓየልኩም፣ ካብ ዓለም ዝበለጽኩም ኢኹም እንዳበልካ እንዳጠበርካዮም ክትነብር፣ መወዳእትኡ ኸዓ ዘይንሳቶም ካሊእ ዝኾነ ተጻራሪ ሓሳብ ዘምጻሎም ዝኾነ ሰብ እንተልዩ ኸዓ ብጽፍዒት ማለት እዩ፣ እንተስ ካብ ሓገዛት የውጽእዎ፣ እንተስ ካብ ሓደ ነገር ማለት እዩ። ስለዚ እዚ ከምዚ ዓይነት ኣተሓሳስባ መብዛሕትኦም ነቶም ትኽክለኛ ሓሰብቲ ዝበሃሉ ኣብ ዓድና ዘለዉ ናብ ዓይኒ ጥርጣረ ዘእቱን፣ ዎ፣ እከለ ደኣ በንዲድ እንድዩ ኢሉ ሹም ተለጢፍዎም፣ ውድብ ክትንቀፍ ኣለዋ፣ ክትግምገም ኣለዋ። እታ ኮይና ዘይትግምገም እዚኣ ናይ ሰባት እክብካብ እያ። ምንም ለውጢ የብሉን። መሪሕነት እንድሕር ደኣ ዘይተገምጊሙ እንተኢልካዮም ከ? ኖ፣ ከምኡ ክትገብር የብልካን። ውድብ ክትንቀፍ ተኾይና ብኻልኦት ሰባት፣ በቶም ኣባላት ዘይኮኑ ወይ ከዓ በቶም ዝተወሰኑ ነታ ውድብ ተጠባበቕቲ መሰል፣ ንሕናሲ ጓልና ሓጎና እያ ኢሎም ዝኣምንዋ ማለት እዩ። ንሳቶም እንተዘይኮይኖም ክነቕፉ ከም ዘይኽእሉ እዮም ዝዛረቡኻ ማለት እዩ። እዚኦም እዮም ነቲ ስርዓት ከዓ ይቐጽሉ ኢሎም ትጽቢት ዝግበረሎም። ዝገርም እዩ። ንኺድ እስከ። ፖለቲካ ትግራይ ኣብ ዘሐጉስ ብርኪ የለን፣ ግን ተስፋና ትግራይ ትግራይ እያ። ህዝቢ ትግራይ ከዓ ህዝቢ ትግራይ እዩ። እቶም ፖለቲከኛታት እንብሎም ከዓ ደቂ ትግራይ እዮም። እዚኣ ጥራሕ እያ ተስፋና ድሕሪ ኣምላኽ። ክትዓራረ ዝግባእ ብዙሕ ነገር ኣሎ። ክትዓራረ ዘለዎ ከዓ ብኣና ኣባናን በብበዓልትናን እዩ። ምክእኣል ጥራሕ ዘይኮነ ምቅብባል ክህሉ ኣለዎ። ናይ ሓሳብ ፍልልይነት ኣየስገአናን። ከም ናይ ሃይማኖት መራሕቲ ከመይ ናይ ሓሳብ ፍልልይነት እንተዘይሃልዩ ዝጽሞቕ ነገር የለይ። ዝጽሞቕ ነገር እንድሕር ትኽክል። ዝጽሞቕ ነገር እንተዘየልዩ፣ ናይ ሓሳብ ፍልልይ እንተዘየልዩ ዝጽሞቕ ነገር የለን። ዝጽሞቕ ነገር እንተዘየልዩ ድማ ዝሰክርን ዝዓግብን ዝረውን ዝበሃል ሰብ እውን ፈጺሙ የለን ማለት እዩ። ስለዚ ኣብዚ ኩሉ እዚ ወግዒ ምህላው ዝበሃል ነገር ክህሉ እንድሕር ኮይኑ፣ እቲ ስቴት ኤግዚስታንስ ዝበሃል ነገር ክሰፍሕ ክኽእል ኣለዎ። እዚ ናይ ኣተሓሳስባ ስፍሓት መጀመርታ ዝደሊ እዩ ማለት እዩ። ናይ ቦታ ስፍሓት ኣይኮነን። ትግራይሲ ንእሽትለይ ክልል እያ እሞኒ እንድሕር ደኣ እከለ ብመሪሕነት ተሸይሙላ ኣነ ከ እንታ ክመርሕ ብዘብል ደረጃ እውን ኣይኮነን። ስለዚ ሰፋሕ ከም ዝኾነት ክንቀርጻ እንድሕር ኮይና እታ ክልል እታ መሬት ኣይትልጠጥ፣ ኣይትገፍሕ፣ ኣይትጸብብ እያ። እታ ዘላ እታ ኳስ እንዳተቆራረሰት እያ ትውዳእ ዘላ ብሰንኪ ምርብባሽና። ክኸውን ዘለዎ ኣእምሮና ክሰፍሕ ክኽእል ኣለዎ። ኣብ ብዙሓት ሰፋሕቲ ኣይድያታት ከዓ ንዕሎም ወግዕታት ክህልዉ ክኽእል ኣለዎም ዝብል ናይ ሎማዓንቲ ናይ ውልቀይ መልእኽቲ እያ ማለት እዩ። ምኽሪ ሓውካ ሸዎ ብላ ቆ ብላ ኢሉ ናይ ሎማዓንቲ ቪድዮ ነዚኣ ትመስል። ክሳብ መወዳእታ መደብ ተኸታቲልኩም ኣብ ሽደን ሪኣክት ዘለኩም ኢንሳይት ወይ ከዓ ኮሜንት ወይ ከዓ ርእይቶታት ማለት እዩ ብዝተፈላለየ መልክዑ ሃናጻይ ብዝኾነ ብኣግባቡ ንእትጽሕፉ ሰባት ኣዝየ ኣዝየ ብጣዕሚ እየ ዘኽብረኩም ማለት እዩ። ፖዘቲቭ ኮሜንት ንዝጸሓፉ ሰባት ብምልኦም ፒክ ብምግባር ወይ ከዓ ከምዚ ድሕሪ ሕጂ ማለት እዩ ኣድማዒ ዝኾነ ወይ ከዓ ጊቭ ኣወያት ብምድላው ናባኻትኩም ዘብለሉ ግዜ ይመጽእ ኣሎ። ተዳለውታ ክብለኩም እየ ዝደሊ። ኣነ እውን ይዳሎ ኣለኹ ማለት እዩ። ሎኣም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።